ወሊድ ተነጽሎ ዝበድሀ መኸተ። ኤርትራ ኣብ ዲፕሎማስያዊ ተነጽሎ ከም እትሕጸር ንምግባራ ክካየድ ዝጸንሐ እልቢ ዘይብሉ ዘመተታት፣ ዋላ እኳ ኣብቂዑ እንተዘይተባህለ፣ ሓይሉን ናህሩን እናደኸመ ይመጽእ ኣሎ። ሓሶት ድራር እለት ዘንተ እለት ፍኹሰት ከም ዝበሃል፣ ብሓሶትን ምትላልን ብጠቐነን ጸለመን መልክዕ ኤርትራ ንምድዋን ዝተኻየደ ናይ ምስይጣን ዘመተታት፣ ሃስያ የውረደን እኳ እንተዘይተባህለ፣ ምስ ግዜ ግን እቲ ሓቀኛ ምስሊ ኤርትራን ቅኑዕ መረዳእታን እናዓብለለ ይመጽእ ኣሎ። ቅድሚ 6 ዓመታት ኣብ ልዕሊ ኤርትራ እገዳ ንምውሳን ብቐንዱ ብኣሜሪካ ዝተሃንደሰ ዓሎቕ፣ በብቕሩብ ዕርቃኑ እናወጸን እናተበለለን ክመጽእ ድሕሪ ምጽናሕ፣ ኣብዚ ሕጂ እዋን እቲ ውሳኔ ርትዕን ቅንዕናን ከም ዘይነበሮ፣ ብውሕዱ ብክልሰ ሓሳብ ደረጃ ተኸሽሑስ ናይ ውሑዳት ገዲፍካ ኣብ ርእይቶ ማሕበረሰብ ዓለም እገዳ ናይ ምልዓል ቃና እናበረኸ መጺኡ ኣሎ። እዚ ብባይቶ ጸጥታ ዝሓለፈ ናይ እገዳ ውሳኔ እዚ ኣብ ወረቐት ዝሰፈረ መለለዪ ቁጽሪ ዝተዋህቦ ስለ ዝኾነ ደኣ እምበር፣ ኣብዚ ዝሓለፈ ናይ ናጽነት ዓመታት ዕቤት ህዝቢ ኤርትራ ንምሕንኳል ብዙሓት ዘይእውጃት እገዳታት ተፈቲኖም እዮም፣ ኩሎም ግን ኣይሰርሑን። እቲ ኣንጻር ኤርትራ ክካየድ ዝጸንሐ እልቢ ዘይብሉ ዘመተታት ክወቕዖ ዝሓለነ ዕላማ ኣብ ሰለስተ ከፊልካ ዝረአ እዩ። ሓደ፣ ነቲ ኣብ ጉዳይ ዶብ ኤርትራን ኢትዮጵያን ዝተፈጸመ ርግጸት ሕግን ዓመጽን ብምኽዋል፣ ኤርትራ ፍትሒ ይረጋገጽ ኢላ ከይትምጉት፣ ካልእ መህውተቲ ጉዳይ ፈጢርካ ኣፋ ምዕባስ። ካልኣይ፣ ነቲ ብቕኑዕ መርገጺኡ ንግጉይ ፖሊሲ ዓበይቲ ሓይልታት ኣብ ዞባና ዝበድሀ መንግስቲ ኤርትራ፣ ብምህዞኣዊ ክስታትን ጠቐነን ምስሉ ደዊንካ ምስይጣን። ሳልሳይ ድማ፣ ነቲ ቁጠባዊ ጽግዕተኝነት ወጊድሉ፣ ብዕዮን ጻዕርን ልዕሊ ተመጽወትቲ ቅያታት ልምዓት እናመዝገበ፣ ሰላሙን ቅሳነቱን ኣውሒሱ፣ ኣብ ጻዕሪ ህንጸት ሃገር ዝተጸምደ ህዝቢ ኤርትራ፣ ብጽቡቕ ኣብነት ንኻልኦት ኣርኣያ ከይከውን ዕብየቱ ምኹላፍ እዩ። የግዳስ ህዝቢ ኤርትራ ከምቲ ነደይቲ ዝሓለምዎ፣ በዚ ሽርሕታት እዚ ዕብየቱ ኣይተኾልፈን። ንኹሉ ዝገጠሞ ተጻብኦታት ዓጸፋ ሰሪሑ ብምምካት፣ ናብ ቀጻሊ ዕብየትን ሱር በተኽ ለውጥን ዝሰጋገረሉ ጽፍሒ ክድይብ ክኢሉ ኣሎ። ዝተኣልመ ውዲት ተነጽሎ በዲሁ ኸኣ፣ ብደረጃ ዞባ ይኹን ብደረጃ ዓለም ዲፕሎማስያዊ ርክባቱን ሃናጺ ጽምድኡን ኣብ ምስፋሕ ይርከብ። ህላዌ ጥዑይ ዲፕሎማስያዊ ዝምድናን ሽርክነትን፣ ከምኡውን ርጉእ ጎደቦ ዘቤታዊ ዕላማታት ኣብ ምስማር ዘለዎ ግደ ኣቃሊልካ ዝረአ ኣይኮነን። ስለዚ ድማ፣ ግዳማውያን ሓይልታትን ዞባውያን ሸቀልቶምን ኣብ ዞባና ፈጢሮምዎ ዘለዉ ሕንኩር ኩነታት ንምቕያር፣ ናብቲ ቅኑዕን ሰፊሕን ዕላማ እናቋመትና፣ ጎደቦና ካብ ግጭት፣ ተጻብኦን ሽበራን ናብ ዞባ ሰላም፣ ልምዓትን ምትሕግጋዝን ክንልውጦ ክንክእል ኣለና። ነዚ ንምግባር ድማ፣ ምስ ህዝብታትን መንግስታትን ዞባናን ዓለምን ብሃናጺ ጽምዶ ምውሳእ ሓደ ካብ ዓበይቲ መደባት ናይዚ ዓመትዝን ክንዩን ኮይኑ ተሰሪዑ ኣሎ። ብደረጃ ዓለም እውን፣ ነቲ ኣብ ልዕሊ ኤርትራ ዝተፈጸመ ዓሎቕ ብምቅላዕ፣ ሓቀኛ ምስሊ ኤርትራ ምጉላሕ ተጠናኺሩ ክቕጽል ዘለዎ ናይዚ ዓመትዝን ክንዮን ተልእኾና እዩ። ዲፕሎማስያዊ ንጥፈት ንዝበለጸ ውጽኢት ብህዝባዊ ዲፕሎማሲ ክድራዕ ስለ ዝግባእ ድማ፣ እዚ ዕማም እዚ ናይ ኩሉ ወዲ ሃገር ዜግነታዊ ሓላፍነት እዩ። ከምቲ ተጻባእቲ እውን ዕረ እናጠዓሞም ዝተኣመኑሉ፣ ኩሉ ኤርትራዊ ኣምባሳደር ሃገሩ ስለ ዝኾነ።